أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداس بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ። ከምውን ነታርርተ ሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላኽ ወላዲተ ቃል ዝኾነት ቅድስት ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘላለም ንዖም ይኹን አሜን። ክልተ ሰነ ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክልተ ሰነ እንኳዕ ናብ ናይ ቅዱሳን ነቢያት ዮሐንስን ኤልሳዕን ከምውን ዓመታዊ ናይ ፍልሰት በዓል ብሰላም ኣብጽሐኩም ኣብጽሐና። መጥምቀ መለኮት ቅዱስ ዮሐንስ ናይ ቅዱሳን ዘካርያስን ኤልሳቤጥን ፍረ ብሩኽ ቅዱስ ዮሐንስ ብብስራት መልአኽ ዝተጸንሰ ኣብ ማህፀን ኣዲኡ ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዝወቀበን ንእስራኤል ናብ ንስሓ ዘጥመቐ ናይ ጎይታና መንገዲ ዝጸረገ ንጎይትኡ ኣምላኽ ዘጥመቐን ስለ ሓቅነት ክሳዱ ዝተቆረጸ ዓብይ ሰብ እዩ። ስለዚ ከዓ ቤተ ክርስቲያንና ከምዚ እንዳበለት ትጽውዖ ነቢ፣ ሐዋርያ፣ ሰማዕት፣ ጻድቅ፣ ገዳማዊ፣ መጥምቀ መለኮት፣ ጽሕያሄ ፍኖት፣ ቃለ ኣዋዲ ኢላ ተኽብሮ። በረኸቱ ረድኤቱ ናይ ቅዱስ ዮሐንስ መጥምቀ መለኮት ምስ ኩላትና ይኹን አሜን። ቅዱስ ኤልሳዕ ነቢ ካብ ነቢያተ እስራኤል ሓደ ኤልሳዕ እዩ። ካብ ሕርሻ ንቅዱስ ኤልያስ ዝተኸለ መናኒ ጥሪት ዝተብሃለ ብድንግልና ህይወት ዝነበረ ናይ ዓብይ ነቢ ኤልያስ መንፈስ ዕጽፊ ዝኾነሉ ብጣዕሚ ብዙሕ ተኣምራት ዝገበረ ሓደ ብህይወቱ ሓደ ከዓ ብዓጽሙ ዝሞቱ ዘተንስአ ዓብይ ነቢ ኣቦ እዩ። ቅዱሳን መጻሕፍቱ ንኽልቲኦም ቅዱሳን ብመልክዖም ይገልጾም እዩ። ቅዱስ ዮሐንስ ቁመቱ ወይ ከዓ ልኸኛ ወይ ከዓ ማእከለኛ ኣካሉ ብፀጉሪ ዝተሸፈነ ናይ ርእሱ ፀጉሪ ብሕቆኡ ጭሕሙ ስጋብ መዕጠቂ ዝወረደ ግርማኡ ዘፈርሕ ወዲ 31 ዓመት ጎበዝ ነበረ። ቅዱስ ኤልሳዕ ብጣዕሚ ነዊሕ ርእሱ እትው ዝበለ በራሕ ርእሲ ቅጥን ዝበለ ገጹ ቅጭም ዝበለ ዘይስሕቕ ሽማግለ ነበረ። በዚ ዕለት ብ350 ዓመተ ምህረት ኣካባቢ ናይ ክልቲኦም ቅዱሳን ዓጽሚ ካብ ኢየሩሳሌም ናብ ግብፂ ፈሊሱ እዩ። ኣብቲ ወቕቲ ክፉእ ዝነበረ ንጉስ ዑልያኖስ ንክርስቲያን ንምጥፋእ ፈቲኑ ነበረ። ነዚ ክሕግዞ ብ70 ዓመተ ምህረት ዝፈረሰ ናሁ ኣይሁድ ቤተ መቅደስ ክሃንጽ ኢሉ 3 ግዜ ፈረሶ። ምኽንያት እንተሓተተ ናይ ክርስቲያን ዓጽሚ ኣብ ትሕቲኡ ስለ ዘሎ ንዕኡ ኣውፂኢኻ ኣቃጽል በልዎ። ምስ ተፍሓረ ድማ ኣብ መጀመርታ ናይ ክልቲኦም ቅዱሳን ዓጽሚ ብምልክት ስለ ዝተፈለጠ ኣብ ኢየሩሳሌም ዝነበሩ ክርስቲያን ብብዙሕ ብር ወይ ከዓ ዋጋ ገንዘብ ገዚኦም ናብ ግብፂ ኣውሪዶም
ንቅዱስ አትናቴዎስ ሃብዎ ንሱ ከዓ ኣብ ስደት ስለ ዝነበረ ብኽብሪ ሓብኦ ድሕሪኡ ድማ ኣብ ናይ ቅዱስ ቴዎፍሎስ ዘመን ቤተ ክርስቲያኖም ተሃኒፃ በዚ መዓልቲ እዚ ተቐደሰት ኣብ ናይ ቅዳሴ ሰዓት ድማ ቅዱስ ቴዎፍሎስ ዮሃንስ መጥምቅን ቅዱስ ኤልሳዕን ወሪዶም ነቲ ህዝቢ ክባርኹ ከለዉ ብግልፂ ብራእይ ተመልከተ ኣምላክ ቅዱሳን ናይ ፈተውቱ ፍቕሪ ይዓድለና ሰነ 2 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሃንስ መጥምቀ መለኮት ፍልሰቱ እዩ ቅዱስ ኤልሳዕ ነቢይ እውን ፍልሰቱ እዩ ኣባ ቀውስጦስ ኢትዮጵያዊ ወርሓዊ በዓላት ድማ ቅዱስ ታዲዮስ ሐዋርያ ቅዱስ ኢዮብ ጻድቅ ተዓጋሲ ቅዱስ አቤል ጻድቅ ለዋህ ቅዱስ አባ ጳውሊ ገዳማዊ ዓቢ ቅዱስ ሳዊሮስ ዘአንጾኪያ አባ ሕርያቆስ ዘሃገረ ብሒንሳ እዮም አሜን ጎይታ ኢየሱስ ነቶም ህዝቢ ስለ ብዛዕባ ዮሐንስ ከምዚ ክብሎም ጀመረ እንታይ ደኣ ክትርእዩ ወጻእኩም ነቢይ ክትርእዩ እወ ካብ ነቢይ እኳ ደኣ ዝበልጽ እዩ እብለኩም ኣለኹ ካብ አንስቲ ዝተወልዱ ዘበሉ ካብ ዮሐንስ መጥምቅ ዝዓቢ ሓደ እኳ ከም ዘይተንስአ ብሓቂ እብለኩም ኣለኹ ከመይ ኩሎም ነቢያትን ሕግን ክሳዕ ዮሐንስ ተነቢዮም እዮም ክትቀበልዎ እንተደኣ ደሊኹምሲ እቲ ክመጽእ ዘሎ ኤልያስ ንሱ ዮሐንስ እዩ እዝኒ ዘለዎ ይስማዕ በሎም ማቴዎስ ምዕራፍ 11 ካብ ፍቕዲ 7 ክሳብ 15 ምንባብ ይከኣል አሜን በረኸትን ረድኤትን ናይ ቅዱስ ዮሐንስን ናይ ቅዱስ ኤልሳዕ ኤልያስ ናይ ኩሎም በዝለማዓንቲ ዝውዕሉ ኩሎም ቅዱሳና በረኸቶም ይሕደረና ብጸሎቶም ድማ መድኃኔ ዓለም ክርስቶስ ይቕረ ይበለልና አሜን ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር አሜን ዝወደቐ ዝነጠበ ቃል ኮነ ዜማ በአፈ ቅዱሳን ትጓል መላእክት ተአረመልይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን